لقد جاءكم رسول من أنفسكم عزيز عليه ما عنتم، عزيز عليه ما عنتم حريص عليكم بالمؤمنين رءوف رحيم. بسم الله والحمد لله والصلاة والسلام على رسول الله صلى الله عليه وسلم. ክቡራት ሰማዕቲ መደብና፣ ብቐዳምነት السلام عليكم ورحمة الله وبركاته። ኣብዚ መበል 20 ክፋል ታሪኽ ህይወት ነቢና ሙሓመድ ሰለላሁ ዓለይሂ ወሰለም፣ እዘን ዝስዕባ ቀንዲ ኣርእስታት ሒዝናልኩም ቀሪብና ኣለና። ተራ ውልቀ ሰብ ኣብ ሞራላዊ ዕብየት ሕብረተሰብ ብሓውና ዓብዱሰላም፣ ምስ ኣይሁድ መዲና ዝተገበረ ስምምዕ፣ ከምኡ እውን ኣብቲ ውዕል ካብ ዝተጠቐሱ ኣገደስቲ ዓንቀጻት ዝሕብር ብሓውና ኢማን፣ ደማዊ ቃልሲ ኣብ ዝብል ዓብዪ ኣርእስቲ፣ ቁረይሽ ንሙስሊሚን ንምትኹታኽ ምስ ዓብዱላህ ኢብን ኡበይ ዝገበርዎ ርክብን ፈተናታትን ብሓውና ሽፋ፣ ኣብ መስጂድ ኣልሓራም ዘጋጠመ ተርእዮታት ተጻብኦ ብሓውና ዓብዱልዋስዕ፣ ብኹናት ቃልሲ ክግበር ዝተዋሃበ ፍቓድ ናይ ረቢ ዝሕብር ብሓውና ኣድሃም። ሰናይ ምክትታል። ተራ ውልቀ ሰብ ኣብ ሞራላዊ ዕብየት ሕብረተሰብ። በዚ ዝተጠቕሰ ልቦናን ንቕሓትን ነቢይ ሙሓመድ ሰለላሁ ዓለይሂ ወሰለም ዓንድታት ናይቲ ሓድሽ ሕብረተሰብ ተኸለ። ብርግጽ፣ እዚ ክስተት እዚ ኣብቶም ቅኑዓት ሙስሊሚን ዓብዪ ጽልዋ ኣሕደረ። ነቢይ ሙሓመድ ሰለላሁ ዓለይሂ ወሰለም ነዞም ድገኛታት ወይ ቅኑዓት ብጾቱ ብእስላማዊ ኣስተምህሮ ከም ዝህነጹ ገበረ። ንጹህ መንፈስ ክውንኑ፣ ኣብ ሰናይ ተግባራት ክዋፈሩን ብኹሉ ዝምስገን ባህርያት ከማዕብሉን ጸዓረ። ምስ ዝተፈላለዩ ሰባት ጽቡቕ ዝምድናታት ንኽምስርቱ ዘኽእሎም ሰናይ ስነ ምግባር፣ ጭውነት፣ ውርዝነት፣ ኣምልኾ ኣላህ፣ ተማእዛዝነት ንኣላህን መልእኽተኝኡን ዝሰረቱ ጠባያት ከስርጸሎም ተቓለሰ። ንገለ ካብቶም ኣብ ተኸተልቱ ከስርጾም ዝፈተነ ክብርታት ምስ እንርኢ፣ ሓደ ሰብኣይ ከምዚ ክብል ተወከሶ፣ "ኣብ እስላም እቲ ዝለዓለ ክብሪ ወይ ጠባይ ኣየናይ እዩ?" ነቢይ ሙሓመድ ሰለላሁ ዓለይሂ ወሰለም ከምዚ ክብል መለሰሉ፣ "تطعم الطعام وتقرأ السلام على من عرفت ومن لم تعرف." መግቢ ትምግብ፣ ንስኡናት ትዕንግል፣ ንእትፈልጦን ዘይትፈልጦን ሰላም ትብል። ዓብዱላህ ቢን ሰላም ረዲየላሁ ዓንሁ፣ እቲ ካህን ኣይሁድ ነይሩ እሞ ዘመስለመ፣ ከምዚ ይብል፣ ነቢይ ሙሓመድ ሰለላሁ ዓለይሂ ወሰለም ናብ መዲና ምስ መጸ፣ ክረኽቦ ኢለ ናብቲ ዝነበሮ ቦታ ከድኩ። በቲ ኣብ ትንቢት እንፈልጦ መለለይታቱ፣ ንሱ እቲ ኣብ ትንቢት ዝተገልጸ ነቢይ ምዃኑ ፈለጥኩ። ሓደ ካብ መለለዪ ነቢነቱ ፍጹም ኣይሕሱን እዩ። ኣብ ትርኢቱ ናይ ሓሳዊ ሰብ ወጅሂ ብጭራሽ የብሉን። መጀመርያ ዝበሎ ድማ፣ يا أيها الناس أفشوا السلام وأطعموا الطعام وصلوا الأرحام وصلوا بالليل والناس نيام تدخلوا الجنة بسلام. ኦ ደቂ ሰብ፣ ብሰላም ጀና ንኽትኣትዉ ኣብ መንጎኹም ሰላምታ ኣስፋሕፍሑ፣ ንድኻታት ዓንግሉ፣ ዝምድናታት መቕርባትኩም ዓቅቡ፣ ሰባት ብድቁሶም ብለይቲ ስገዱ። ከምኡ እውን ከምዚ ይብል ነበረ፣ لا يدخل الجنة من لا يأمن جاره بوائقه. ብሕማቕ ስነ ምግባሩ ንጎረቤቱ ዘየቕስን ሰብ ጀና ኣይኣትውን። ከምዚ እውን ይብል፣ المسلم من سلم المسلمون من لسانه ويده. ሙስሊም ዝበሃል እቲ ብመልሓሱን ኣእዳዉን ኣብ ልዕሊ ሙስሊሚን ጉድኣት ዘየውርድ ሰብ እዩ። ከምኡውን لا يؤمن أحدكم حتى يحب لأخيه ما يحب لنفسه። ሓደ ካባኻትኩም እቲ ንገዛእ ርእሱ ዝፈትዎ ነገር ንሓዉ ክሳዕ ዝፈቱ ብቕንዕና ኣይኣመነን። ከምኡውን المؤمنون كرجل واحد، إن اشتكى عينه اشتكى كله، وإن اشتكى رأسه اشتكى كله. ብዓይኒ ሓድሕዳዊ ፍቕሪ ምእመናን ልክዕ ከም ኣካላት ሓደ ሰብ እዮም። ዓይኑ እንተሓመመ ምሉእ ኣካላቱ ይቕንዞ፣ ወይ ርእሱ እንተሓመመ ኩሉ ኣካላቱ ምስኡ ይሓምም። ከምኡውን ከምዚ ይብል፣ المؤمن للمؤمن كالبنيان يشد بعضه بعضا. ኣብ መንጎ ክልተ ምእመናን ሙስሊሚን ዘሎ ሕውነታዊ ጥምረት ልክዕ ከም መናድቕ ሓደ ቤት እዩ። እቲ ሓደ ወገን ነቲ ካልእ ወገን ይሓቑፎን የደልድሎን። ከምኡውን لا تباغضوا ولا تحاسدوا ولا تدابروا وكونوا عباد الله إخوانا، ولا يحل لمسلم أن يهجر أخاه فوق ثلاثة أيام. ኣይትተናኾሉ፣ ኣይትተሓሳሰዱ፣ ኣይትፈላለዩ። ኦ ባርያታት ኣላህ፣ ኣሕዋት ኩኑ። ሓደ ሙስሊም ንልዕሊ ሰለስተ መዓልታት ንሓዉ ክርሕርሕ፣ ክጎሲ ፍቑድ ኣይኮነን። المسلم أخو المسلم لا يظلمه ولا يسلمه، ومن كان في حاجة أخيه كان الله في حاجته، ومن فرج عن مسلم كربة فرج الله عنه كربة من كربات يوم القيامة، ومن ستر مسلما ستره الله يوم القيامة. ሓደ ሙስሊም ሓው ካልእ ሙስሊም እዩ። ኣይጭቁኖ ወይ ናብ ጨቆንቲ ኣሕሊፉ ኣይህቦ። ድሌት ሓዉ ዘማልአ ኣላህ ድሌቱ የማልኣሉ። ንሓደ ሙስሊም ካብ ጸበብኡ ዘርሃወ ሰብ ኣላህ ኣብ ጸበባታት መዓልቲ ትንሳኤ የውመል ቅያማ የርህወሉ። ንሓደ ሙስሊም ዝሰተረ ድማ ኣላህ ኣብ መዓልቲ ትንሳኤ ይሰትሮ። ارحموا من في الأرض يرحمكم من في السماء። እቲ ኣብ ሰማይ ዘሎ ክርህርሃልኩም፣ ኣብ ምድሪ ንዘሎ ራህርሁ። ليس المؤمن الذي يشبع وجاره جائع إلى جنبه. ጎረቤቱ ድራር ዕለት ስኢኑ ብጥሙዩ ይሓድር ምህላዉ እናፈለጠ፣ ንሱ ግና ጸጊቡ ከብዱ መሊኡ ዝሓድር ሰብ ኣማኒ ኣይኮነን። سباب المسلم فسوق وقتاله كفر. ንሓደ ኣማኒ ሙስሊም ምንሻው ዘይተማእዛዝነት፣ ምቅላሱ ድማ ክሕደት እዩ። إماطة الأذى عن الطريق صدقة ويعدها شعبة من شعب الإيمان. ሓደ ጎዳኢ ነገር ካብ መንገዲ ምእላይ ሰደቓ ወይ ምጽዋት እዩ። ካብ ክፋላት እምነት ወይ ኢማን ከኣ ሓደ ክፋል እዩ። الصدقة تطفئ الخطيئة كما يطفئ الماء النار. ልክዕ ከምቲ ማይ ንሓዊ ዘጥፍእ፣ ሰደቓ ሓጢኣታት ትድምስስ። أيما مسلم كسا مسلما ثوبا على عر كساه الله من خضر الجنة، وأيما مسلم أطعم مسلما على جوع أطعمه الله من ثمار الجنة، وأيما مسلم سقى مسلما على ظمأ سقاه الله من الرحيق المختوم. ሓደ ሙስሊም ንሓደ ዕሩቕ ሙስሊም እንተኸደነ፣ ኣላህ ክዳን ጀና ይኸድኖ። ዝጠመየ ሙስሊም እንተዓንገለ፣ ካብ ፍሩታታት ጀና ይምግቦ። ጽሙእ ሙስሊም እንተርወየ ኸኣ፣ ኣላህ ካብ ዕሹግ ምጽምጸ ኣረሒቅ ኣልመኽቱም የስትዮ። اتقوا النار ولو بشق تمرة، فمن لم يجد فبكلمة طيبة። ወላ እውን ብፍርቂ ተምሪ ይኹን ሰደቓ ብምውጻእ ካብ ሓዊ ጀሃነም ተኸልከሉ። እንተ ዘይረኸብኩም ከኣ ብጥዑም ዘረባ። ነቢ ሙሓመድ ሰለላሁ ዓለይሂ ወሰለም ስነ ምግባር ብጾቱ ንምህናጽ ዘይገበሮ ጻዕሪ የለን። ብዘይካ ኣብ እዋን ሽግር፣ ኣብ ንቡር ኩነታት ሓገዝ ወይ ደገፍ ናይ ምሕታት ኣመላት ገዲፎም ብትዕግስትን ተጻዋርነትን ክነብሩ የዘኻኽሮም ነበረ። ኣብ ርእሲ እቲ ሓፈሻዊ ባህርያት ንምጽጋን ዝገብሮ ገድሊ፣ ነተን ብኣላህ ዝተኣዘዘ ምዱባት ዒባዳህ ናይ ኣምልኾ ተግባራት ብምፍጻም፣ ካብ ኣላህ ዝረኸብዎ ዓስቢ ኣመና ዓቢ ምዃኑ ይገልጸሎም። ብኣካልን መንፈስን ምስቲ ካብ ኣላህ ዝወረደ ዋሕይ ዝተገልጸሉ ራእይ ንምትሕሓዞም ድማ፣ ንዘረብኡ ብመርትዖታት እናሰነየ የቕርበሎም። እቲ ካብ ሓቀኛ ኣምላኽ ዝተመንጨወ ሃይማኖት ኢስላም ኣብ ዝባኖም ዘንብሮ ግዴታን ሓላፍነትን እውን የነጽረሎም። ብዓቢኡ ኸኣ ንቕሓቶምን ተገዳስነቶምን ከዕብዩ ኣጥቢቑ ይዛረቦም ነበረ። በዚ ብልሓት እዚ ሞራላውነቶም ክብ ኢሉ፣ ኣተሓሳስብኦም ሰፊሑ፣ ተውህቦታቶም ተመዝሚዙ፣ ብልዑል ክብርን ማዕርግን ድማ ተኾስኪሶም ዓበዩ። እዚ ነብያዊ ስልጠና ኣብ ታሪኽ ወዲ ሰብ ተበጺሑ ዘይፈልጥ ጥርዚ ምሉእነት ከማል ንኽበጽሑን ኣብነት መጻእቲ ወለዶታት ክኾኑን ኣብቅዖም። ብኹለንትንኦም ንሰሓባ ወይ ብጾት ነቢ ሙሓመድ ሰለላሁ ዓለይሂ ወሰለም ዝበልጽ እንተለዉ፣ ነብያታትን መልእኽተኛታትን ኣላህ ጥራሕ እዮም። ዓብድላህ ቢን መስዑድ ረዲየላሁ ዓንሁ ሓደ እዋን ከምዚ ምባሉ ይጥቀስ፣ እትስዕብዎ ሰናይ ኣብነት እንተደሊኹም፣ ንልምዲ ሱና ናይቶም ዝሓለፉ ኣስተውዕሉ። ምኽንያቱ ህሉዋት ኣብ ፈተነ ዓመጽ ክወድቁ ተኽእሎ ኣሎ። ስለዚ ኣሰራት ብጾት ነቢ ሙሓመድ ሰለላሁ ዓለይሂ ወሰለም ተኸተሉ። ንሳቶም ናይዛ ኡማህ፣ ማለት ህዝቢ እስላም፣ ዝበለጹ ሰባት ነበሩ። ኣዝዮም ቅኑዓት መንፈሳውያን፣ ዓሚቕ ፍልጠት ዝደለቡን ኣብ ጉዳይ እምነቶም ሸለልትነት ዘይነበሮምን እዮም። ንነቢ ሙሓመድ ሰለላሁ ዓለይሂ ወሰለም ከሰንዩን ኣብ ምድሪ ንሃይማኖት ኣላህ ከሰርቱን ዝመረጾም ኣላህ ባዕሉ እዩ። ስለዚ ምስ ክብርታቶም ተላለዩ፣ ንቕኑዕ መንገዶም ተኸተሉ። ክንዲ ዝከኣለኩም ብናቶም ባህርያት ተመላለሱ፣ ምስ ታሪኽ ህይወቶም እውን ተወሃሃዱ። ምኽንያቱ ንሳቶም ነቲ ትኽ ዝበለ መምርሒ ዝሰዓቡ እዮም። እዚ እዩ ነቢ ሙሓመድ ሰለላሁ ዓለይሂ ወሰለም፣ ወናኒ ጉሉሕ ሞራላዊ መለለይታት፣ መንቅብ ዘይብሉ ትዕድልቲ፣ ብርቂ ተውህቦ፣ ጭውነት፣ ምዕሩግ ጠባይን ዝምስገን ተግባራትን። ልብን ቀልብን ሰዓብቱ ዝሰለበ ድማ በዚ ሰብኣዊ መንነቱ እዩ። እቲ ክሃንጾ ዝደለየ ሓድሽ ሕብረተሰብ ኣብዞም ዝተጠቕሱ ክብርታት ክምርኮስ እዩ ድልየቱ። ኣብ ታሪኽ ክሳብ ሽዑ ተራእዩ ዘይፈልጥ ኣዝዩ ዘደንቕ ኣመና ክቡርን ሕብረተሰብ። በዚ መትከል እዚ ነቶም ዝተሓላለኹን ሱር ዝሰደዱን ሽግራት ክፈትሕ ተቓሊሱ። ድሕሪ እቲ ነዊሕ እዋን ዝወሰደን ብጸላም ዝተገብአን ኣድካሚ ጉዕዞ ኸኣ፣ ወዲ ሰብ ብርግጽ እፎይታ ክረክብ ከኣለ። ነዚ ምዕሩግ ክብርታት ዝውንን ሓድሽ ሕብረተሰብ ኣብ መዲና ተመስረተ። እዚ ሕብረተሰብ እዚ ዝተወሃሃደ ኣካላት ዘለዎ፣ ምስ ተለዋዋጢ ግዜን ኩነታትን መትከላቱ ዘይነቓነቕን ንመላእ ሰብኣውነት ንምቕያር ዘኽእል ጸዓት ዝደለበ ኣብነታዊ ሕብረተሰብ። ምስ ኣይሁድ ዝተገበረ ስምምዕ። ነቢ ሙሓመድ ሰለላሁ ዓለይሂ ወሰለም ዝተዋሃደ ምምሕዳራዊ፣ ፖለቲካውን ስነ ሓሳባውን ኣዕኑድ ናይቲ ሓድሽ ኢስላማዊ ሕብረተሰብ ምስ ሃነጸ፣ ኢስላም ምስ ዘይተቐበሉ ሕብረተሰባት ንዝህሉ ስሩዕን ንጹርን ዝምድናታት ኣመልኪቱ ዓየየ። እዚ ጻዕሪ እዚ ብቐንዱ ሰላም፣ ራህዋን ውሕስነትን መላእ ሰብኣውነት ንምርግጋጽ ዝዓለመ ክኸውን እንከሎ፣ ብፍላይ ኣብ ከባቢኡ ድማ መንፈስ ስኒትን ምርዳእን ንምስፋንን ዝሓለነ እዩ። ብጂኦግራፊያዊ ኣቀማምጣ እቶም ናብ መዲና ዝቐረቡ ኣህዛብ ኣይሁዳውያን ነበሩ። ኣብ ዝሓለፈ ምዕራፋት ከም ዝተሓበረ፣ ኣይሁዳውያን ምስ ወቕታዊ ኩነታት ንምምስሳል፣ ንእዋኑ ኣንጻር ኢስላም ዝነበሮም ሓያል ጽልኢ ኣብ ውሽጦም ደጒሎሞ ክዓዩ መረጹ። ስለ ዝኾነ፣ ንእሽቶ ናይ ተጻብኦ ይኹን ተቓውሞ መልሰ ግብርታት ኣየንጸባረቑን። ነቢ ሙሓመድ ሰለላሁ ዐለይሂ ወሰለም ብወገኑ፣ ኣብ ሃይማኖቶምን ጸጋታቶም ምሉእ ነጻነት ንኽስምዖም፣ ምስኣቶም ወግዓዊ ውዕል ገበረ። ብስደት መጺኦም ካብ ዝሓዝዎ መሬት ናይ ምብራር፣ ሃብቶምን ንብረቶምን ናይ ምምንዛዕን ምጽባእን ጽኑዕ ፖለቲካዊ መስመር ኣይተኸተለን። ከምኡ ናይ ምግባር ሃቐነ እውን ኣይነበሮን። ኣብቲ ውዕል ካብ ዝተጠቕሱ ኣገደስቲ ዓንቀጻት ነዞም ዝስዕቡ ንርአ። ቀዳማይ፣ ኣይሁድ ማለት ቀቢላ በኒ ዖፍ ምስ ምእመናን ሓደ ማሕበረሰብ እዮም። ኣይሁድን ሙስሊምንን ሃይማኖቶም ስለ ዘለዎም እእምነቶም ይገብሩ። ካልኣይ፣ ኣይሁድ ወጻኢታቶም ባዕላቶም ይሽፍኑ፣ ሙስሊሚን ድማ ናቶም ይሽፍኑ። ሳልሳይ፣ ብሳልሳይ ኣካል መጥቃዕቲ እንተወሪድዎም ንሕድሕዶም ይደጋገፉ። ራብዓይ፣ ነፍሲ ወከፍ ኣካል ምስቲ ካልኣይ ኣካል ብምምኽኻር ይነጥፍ። ሓበራዊ ዝምድና ክልቲኦም ወገናት ኣብ ቅንዕና ዝተሰረተ ይኸውን። ዘንቢ ወይ ሓጢኣት ብምልኣት ውጉዝ እዩ። ሓምሻይ፣ ሓደ ወገን ነቲ ካልእ ወገን ኣድልዎ ኣይገብርን። ሻድሻይ፣ ዝተበደለ ወገን ደገፍ ይግበረሉ። ሻውዓይ፣ ኣይሁድ ምስ ምእመናን ኢስላም ማለት ኣንጻር ዓመጽ ሓቢሮም ክሳዕ ዝተቓለሱ ወጻኢታት ኲናት ንምሽፋን ኣበርክቶ ይገብሩ። ሻምናይ፣ የስሪብ ወይ መዲና ቅድስቲ ከተማ እያ። ቅድስናኣ ብኽልቲኦም ተወዓዓልቲ ኣይጠሓስን። ታሽዓይ፣ ኣብ መንጎ ክልቲኦም ወገናት ዝኾነ ዓይነት ዘይምስምማዕ ምስ ዝፍጠር፣ ንጉዳዮም መዕለቢ ክገብሩሉ ናብ ልዑል ኣላህን መልእኽተኛኡን የሕልፍዎ። ዓሽራይ፣ ተወዓዓልቲ ወገናት ኣብ ልዕሊ ቁረይሽ ቁጠባዊ እገዳ ወይ ኣድማ ይገብሩ፣ ምስኣቶም ካብ ምድግጋፍ ድማ ይቑጠቡ። 11፣ ነፍሲ ወከፍ ወገን ንከተማ የስሪብ ካብ ግዳማዊ መጥቃዕቲ ንምክልኻል ከባቢኡ እናሓለወ ካብኡ ዝድለ ኣበርክቶ ይገብር። 12፣ ማለት ዓመጽ ወይ በደል ምስ ዝፍጸም፣ ዝኾነ ወገን ሕጋዊ ፍድየት ንምሕታት ወይ ሕነ ንምፍዳይ እዚ ውዕል እዚ ኣይክልክሎን እዩ። በዚ ውዕል እዚ ንከተማ መዲናን ወሰናስናን ዘጠቓለለ ሓደ ስሙር መንግስቲ ተመስረተ። ዝበዝሐ ስልጣን ኣብ ኢድ ሙስሊሚን ክኸውን ከሎ፣ መዲና ከኣ ዋና ከተማ ኮነት። ምናልባት እዚ ቅኑዕ ኣገላልጻ እንተኾይኑ፣ ወይ إن صح هذا التعبير፣ ነቢ ሙሓመድ ሰለላሁ ዐለይሂ ወሰለም ማለት ብዘመናዊ ኣገላልጻ ፕሬዚደንት ወይ መራሒ ሃገር ኮነ ማለት እዩ። ምስ ግዜ መዲና ሓቀኛ ርእሰ ከተማ ኢስላም ኮነት። ነቢ ሙሓመድ ሰለላሁ ዐለይሂ ወሰለም ሰላምን ውሕስነትን ናይቲ ከባቢ ንምስፋሕ ኣብ ዙርያ እታ ሓዳስ ሃገር ምስ ዘለዉ ዝተፈላለዩ ቀቢላታት ተመሳሰልቲ ስምምዓት ክገብር ጀመረ። ደማዊ ቃልሲ። ቁረይሽ ንሙስሊሚን ንምትኹታኽ ምስ ዓብዱላህ ቢን ኡበይ ዝገበርዎ ርክብን ፈተነታትን። ቁረይሽ ንሙስሊሚን ንምጽባእ ዝከኣሎም እኳ እንተገበሩ፣ ነቢ ሙሓመድን ሰለላሁ ዐለይሂ ወሰለም እቶም ውፉያት ብጾቱን ንመካ ገዲፎም ከይስደዱ ክዓግትዎም ኣይከኣሉን። ስለ ዝኾነ ነቢ ሰለላሁ ዐለይሂ ወሰለም ምስ ብጾቱ ካብ ቁጽጽሮም ኣምሊጡ ምኻዱ ከቢድ ጭንቀት ፈጠረሎም። ሙስሊሚን ኣብቲ ዝኸድዎ ምድረ ስደት ማለት መዲና ስለ ዝጠዓሞም፣ ሓይሎምን ጽልዎምን ከኣ እናዛየደ ስለ ዝመጸ፣ ብሕስድና ተመልኡ። ከም መርኣይኡ፣ ነቶም ኣብ ትሕቲኦም ዝተረፉ ሙስሊሚን ኣብ ከቢድ ሓሰረ መከራ ብምሽማም ግዳያት ገበርዎም። ምስ ዓብዱላህ ቢን ኡበይ ኢብን ሰሉል ከኣ ምስጢራዊ ርክባት ጀመሩ። ዓብዱላህ ሓለቓ ናይቶም መዲናውያን ከሓድያን ነበረ። ቀቅድሚ ስደት ነቢ ሙሓመድ ሰለላሁ ዐለይሂ ወሰለም መራሒ ቀቢላታት ኦውስን ኸዝረጅን ኮይኑ ንኽሽየም ተዳልዩ እኳ እንተነበረ፣ ምስ ምምጻእ ነቢ ሙሓመድ ሰለላሁ ዐለይሂ ወሰለም ሃንቀውትኡ ስለ ዝፈሸለ፣ ኣብ ልዕሊ እስላምን ሰዓብቱን ጽልኣት ነበሮ። ቁረይሽ ናብዚ ሰብ እዚ እዮም ሓያል መጠንቀቕታ ዝሓዘለ መልእኽቲ ዝሰደዱ። ኣብ መልእኽቶም፣ ሓደ ናትና ሰብ መጺኡኩም ኣሎ፣ እንተዘይተቓሊስኩሞ ወይ ከኣ ካብ መሬትኩም እንተዘይኣባሪርኩሞ፣ ኣንጻርኩም መጠነ ሰፊሕ ኲናት ብምኽፋት ንህዝብኹም ቀታቲልና ነንስትኹም ክንማርኽ ምዃንና ብኣምላኽና ንምሕል። እቲ ስልጣን ብዘይምርካቡ ክብሩ ተተንኪፉ ዝጸንሐ ዓብዱላህ ኢብን ሰሉል፣ መልእኽቲ ቁረይሽ ምስ በጽሖ፣ ነቲ ብመካውያን ኣምለኽቲ ጣዖት ኣሕዋቱ ዝተዋህቦ መምርሒ ኣብ ግብሪ ንኸውዕል ጸደፍደፍ በለ። ዓብዱራሕማን ቢን ካዕብ ነዚ ኣመልኪቱ ክገልጽ እንከሎ ከምዚ ይብል፣ እቲ መልእኽቲ ንዓብዱላህ ቢን ኡበይን እቶም ምስኡ ዝነበሩ ኣማልኽቲ ጣዖትን ምስ በጽሖም፣ ኣንጻር መልእኽተኛ ኣላህ ንኽቃለሱ ብሓባር ተኣኻኸቡ። እንተኾነ፣ ነቢ ሙሓመድ ሰለላሁ ዐለይሂ ወሰለም ነቲ ውዲት ሰምዖ እሞ ናብኣቶም ብምኻድ ከምዚ በሎም፣ ቁረይሽ ኣብ ልዕሌኹም ዝገብርዎ ምጉብዕባዕ እዋኑ ዘሕለፈ እዩ። ካብቲ ንስኹም ንገዛእ ርእስኹም ንምጉዳእ እትኣልምዎ ተንኮል ዝዓቢ ውዲት ከኣ የብሎምን። ምስ ደቅኹምን ኣሕዋትኩምን ክትፋለሙ ድዩ ድልየትኩም? እቶም ሰባት ነዚ ቃል እዚ ካብ ቃል ነቢ ሙሓመድ ሰለላሁ ዐለይሂ ወሰለም ዝሰምዑ፣ ካብቲ ዝተኣኻኸቡሉ ቦታ ተፈንጥሑ። ዓብዱላህ ኢብን ሰሉል መልሲ ግብሪ ብጾቱ ምስ ረኣየ፣ ተንኮሉ ኣብ ውሽጡ ሓቢኡ፣ ምስሉይ ተማእዛዝነቱ ከርኢ ፈተነ። እንተኾነ፣ እከይ ወገንተኛ ቁረይሽን ኣይሁዳውያንን ምዃኑ ምንቅስቓሳቱ የነጽሮ ነበረ። ንእሽተይ ዕድል እንተረኺቡ፣ ምስ ኣይሁዳውያን እናተመሳጠረ፣ ኣብ መንጎ ሙስሊሚንን እቶም ኣብ ከባቢኦም ዘለዉ ጣዖታውያንን ናዕቢ ከለዓዕል እዩ ዝቃለስ። ይኹን ደኣ እምበር፣ ናብ ዝለዓለ ጎነጽ ከምርሕ ዝኽእል ዝነበረ ንኣሽቱ ምፍሕፋሓት፣ ብልቦናዊ ስጉምትታት ነቢ ሙሓመድ ሰለላሁ ዐለይሂ ወሰለም ብኣግኡ ይፍታሕ ነበረ። ኣብ መስጅዱል ሓራም ዘጋጠመ ተርእዮታት ተጻብኦ። ሓደ ካብቶም ብሉጻት ደቂ መዲና ወይ ኣንሳር ዝኾነ ሰዓድ ቢን ሙዓዝ ረዲየላሁ ዓንሁ ዑምራ ንምግባር ስለ ዝሃቀነ ድሌቱ ክፍጽም ናብ መካ ኣምርሐ። ኣብኡ ምስ በጽሐ ናብ እንዳ ኡመያህ ቢን ኸለፍ ኣተወ እሞ ኣብ ዙርያ ካዕባ ጠዋፍ ንኽገብር እቲ ከባቢ ነጻ ዝኾነሉ እዋን ሓብረኒ በሎ። ኡመያህ ከኣ ኣብ ከባቢ ፍርቂ መዓልቲ ሒዝዎ ናብቲ ቦታ ከደ። ኣብ መንገዲ ኣቡ ጃህል ስለ ዝረኸቦም፣ "ዎ ኣቡ ሰፍዋን፣ እንታዋይ እዩ እዚ ምሳኻ ዘሎ ሰብ?" በሎ። "ሰዓድ እዩ" መለሰ ኡመያህ። "ነቶም ሃይማኖቶም ዝቐየሩ ወገናትና ምዕቋቦምን ምድጋፎምን ከይኣክል፣ ኣብዚ ኣብ መካ መጺእኻ ድማ ብሰላም ክትንቀሳቐስ ርእየካ ኣለኹ። ወላሂ ምስ ኣቡ ሰፍዋን እንተዘይትጸንሕ ኔርካ፣ ናብ ስድራኻ ብሰላም እምበይ ምተመለስካን" በለ ኣቡ ጃህል። ሱዓድ ረዲየላሁ ዓንሁ ዘረባ ኣቡ ጃህል ምስ ሰምዐ ድምጹ ሓፍ ኣቢሉ፣ "ወላሂ ጠዋፍ ካብ ምግባር እንተዓጊትካኒ፣ ኣነ ድማ ንዓኹም ኣዝዩ ኣብ ዘገድስ ጉዳይ ክዓግተኩም እየ። ናብ መዲና ዝወስድ መሕለፊ መንገድኹም ክዓጽዎ እየ" በሎ። ተኹታኺ ተግባራት ቁረይሽ በዚ ኣየዕረፈን። ንሰዓብቲ ኢስላም ንምጽናትን ንመልእኽተኛ ኣላህ ሰለላሁ ዐለይሂ ወሰለም ንምቕንጻልን ከም ዕላማ ሒዞም ዳግም ተንቀሳቐሱ። እቲ ክስማዕ ዝጀመረ ፈኸራታትን መጠንቀቕታታትን ካብ ዘተኣማምን ምንጪ ስለ ዝለሓኸ ሸለል ኢልካዮ ዘይሕለፍ ኮነ። ስለ ዝኾነ ናይ ቅድመ ጥንቃቐ ስጉምትታትን ኣብ ተጠንቀቕ ናይ ምጽናሕ ኩነታት ተኣወጀ። ኣብ መንበሪ ቤት ነቢ ሙሓመድን ሰለላሁ ዐለይሂ ወሰለም ካልኦት ኣገደስቲ ቦታታትን ጸጥታ ዝሕሉ ሓይሊ ክምደብ ኣድለየ። ሙስሊም ኣብ ዝሰነዶ ሓዲስ ዓኢሻ ረዲየላሁ ዐንሃ ከምዚ ትብል፣ መልእኽተኛ ኣላህ ሰለላሁ ዐለይሂ ወሰለም ኣብ መዲና ኣብ ዝኣተወሉ መዓልታት ሓደ ምሸት ኣብ ዓራቱ ተጎንብዩ ደቂሱ ነበረ። ሽዑ ካብዞም ቅኑዓት ብጾተይ ንሎሚ ለይቲ ሓለዋ ዝወጸለይ ይህሉ ዶ? በለ። ዓኢሻ ረዲየላሁ ዐንሃ ዘረባኣ ብምቕጻል፣ ኣብ ከምዚ ኩነታት ከለና ሓጨልጨል ዝብል ድምጺ ናይ ኣጽዋር ወይ ዕጥቂ ሰማዕና። ነቢ ሰለላሁ ዐለይሂ ወሰለም፣ መን ሃዛ? መን እዩ እዚ? በለ። እቲ ሰብ ድማ፣ ሱዓድ ቢን ኣቢ ወቃስ እየ በለ። መልእኽተኛ ኣላህ ሰለላሁ ዐለይሂ ወሰለም፣ ማ ጃአ ቢካ? እንታይ ደኣ ኣምጺኡካ? ኢሉ ሓተቶ። ንሱ ኸኣ፣ ኣብ ልዕሊ መልእኽተኛ ኣላህ ሰለላሁ ዐለይሂ ወሰለም ዝኾነ ሓደጋ ከይወድቕ ስለ ዝሰጋእኩ፣ ዘብዐኛ ክኾነልካ እየ መጺኤ በሎ። መልእኽተኛ ኣላህ ሰለላሁ ዐለይሂ ወሰለም ንሱዓድ ቢን ኣቢ ወቃስ ኣላህ ክባርኾ ዱዓ ገይሩ ደቀሰ። እቲ ናይ ተጠንቀቕ እዋን ብዘይ ምቁራጽ ክቕጽል ድሕሪ ምጽናሕ፣ ኣላህ ዐዘ ወጀል ብዘውረዶ ራእይ መዕለቢ ተገበረሉ። ወላሁ ያዕሲሙከ ሚነናስ። ካብ ደቂ ሰብ ኣላህ ባዕሉ ክሕልወካ እዩ። ሱረቱል ማኢዳ። እዚ ዋሕይ እዚ ምስ ተገልጸ፣ ነቢ ሰለላሁ ዐለይሂ ወሰለም ርእሱ ካብቲ ቁባ ናይ ቤቱ ብምቕልቃል፣ እቶም ዘብዐኛታት ነናብ ጉዳዮም ክኸዱ ከምዚ ክብል ኣዘዞም። ያ ኣዩሃ ናስ፣ ኢንሰሪፉ ዐኒ ፈቀድ ዐሰመኒ ላሁ ዐዘ ወጀል። ኦ ኣንቱም ሰባት፣ ደሓን ግደፉኒ፣ ልዑል ኣላህ ክሕልወኒ እዩ። እቲ ዝተኣልመ እኩይ ውዲታት ኣብ ህይወት ነቢ ሙሓመድ ሰለላሁ ዐለይሂ ወሰለም ጥራሕ ዝተሓጽረ ኣይነበረን። ናይ ኩሎም ሙስሊሚን ህይወትን ኩሉ መዳያዊ ንጥፈታቶምን ኣብ ሓደጋ ዘእተወ እዩ። ደቂ መዲና ንሙስሊሚን ዕቑባ ስለ ዝሃብዎም ጥራሕ እቶም በደው ወይ ሃገረ ሰባት ኣዕራብ ብዓይኒ ጽልኢ ረኣይዎም፣ ከም ሸፋቱ ከኣ ሓሰብዎም። ብኲናት ቃልሲ ክግበር ዝተዋህበ ፍቓድ። ቁረይሽ ነቲ ዓማጺ ሰይጣናዊ ውጥናቶም ንምትግባር ኣብ ዝተቐራረበሉ ኣስጋኢ እዋን፣ እቶም ውጹዓት ሙስሊሚን ኣጽዋራቶም ኣልዒሎም ንጸላእቶም ብሓይሊ ክምክቱ ልዑል ኣላህ ስብሓነሁ ወተዓላ ፍቓድ ሃቦም። أذن للذين يقاتلون بأنهم ظلموا وإن الله على نصرهم لقدير። መብርሂ ትርጉም። ነቶም ስለ ዝተበደሉ፣ ማለት ጥራሕ ካሕድያን፣ ዝዋግእዎም ዘለዉ፣ ማለት ምእመናን፣ እንሆ ክቃለሱ ተፈቐደሎም። ብርግጽ ኣላህ ዓወት ንምሃቦም ይከኣሎ እዩ። ሱረቱል ሓጅ። እዛ ኣያ ምስ ሰፊሕን ጭቡጥን ኩነታት ብምዝማድ ዝወረደት ዋሒ ወይ ራእይ እያ። እቲ ኣብኡ ዝተገለጸ መለኮታዊ መምርሒ ከኣ ኩሉ መለክዓት ሓሶትነት ተወጊዱ፣ ሰንደቕን መለለይታትን ኣላህ ክትከል ዝእዝዝ እዩ። الذين إن مكناهم في الأرض أقاموا الصلاة وآتوا الزكاة وأمروا بالمعروف ونهوا عن المنكر ولله عاقبة الأمور። እቶም፣ ማለት ሙስሊሚን መራሕቲ፣ ኣብ ምድሪ እንተ ኣደላደልናዮም፣ ማለት ስልጣን እንተ ሃብናዮም፣ ንስግዳን፣ ማለት ኣብ እዋን ኩሉ ግቡኣታን ኣማሊኦም ዘቑሙ፣ ዘካት ዝህቡ፣ ንሰናይ ዝእዝዙን ንእከይ ዝኽልክሉን እዮም። መፈጸምታ ኩሉ ጉዳያት ድማ ናይ ኣላህ እዩ። ሱረቱል ሓጅ። እታ ብኲናት ተጋድሎ ክግበር ዝፈቐደት ኣያ ኣብ መካ ዘይኮነ ድሕሪ ስደት ኣብ መዲና ከም ዝወረደት ዘማትእ የብሉን። ይኹን ደኣ እምበር እታ ዕለት ብልክዕ ኣየነይቲ መዓልቲ እያ ኣብ ዝብል ርጉጽ ሓበሬታ የለን። ትዕግስቲ ገደብ ኣለዎ። ግዳይ ሓሰረ መከራ እናኾንካ ንዘለኣለም ምቕጻል ዝከኣል ኣይኮነን። ብኩሉ ዝከኣለካ መንገዲ ኣንጻር ዓመጽ ምትንሳእ ፍትሓዊ ቃልሲ እዩ። እቲ ብኲናት ዝግበር ቃልሲ ኣብ ቦትኡ ኮይኑ፣ ንህሉው ኩነታት እናገምገምካ ምስ ጸላኢኻ ምግጣም ብልሒ ስለ ዝኾነ፣ ሙስሊሚን ናብ መካ ዘምርሕ ንግዳዊ መስመራት ቁሬሽ ክቆጻጸርዎ ተላዕሉ። ነዚ ስትራተጂካዊ ሸቶ ንምውቃዕ ነቢ ሙሓመድ ሰለላሁ ዐለይሂ ወሰለም ነዞም ዝስዕቡ ክልተ ኣማራጺታት ተጠቀመ። ቀዳማይ፣ ኣብ ጥቓ እቲ ንግዳዊ መስመር ወይ ኣብ መንጎ እቲ ንግዳዊ መስመርን ከተማ መዲናን ምስ ዝቕመጡ ቀቢላታት ኪዳን ምእታው። ነዚ ንምትግባር ነቢ መሓመድ ሰለላሁ ዐለይሂ ወሰለም ምስ ኣይሁድን ተጓራበቲ ቀቢላታትን ናይ ምትሕብባር ሰናይ ጉርብትናን ውዕል ፈጸመ። ካልኣይ፣ ኣብቲ ስትራተጂካዊ ንግዳዊ መስመራት ተኸታታሊ ወተሃደራዊ ተልእኾታት ብምፍናው ቁረይሻውያን ጸላእቲ ከም ዝናወጹ ምግባር። ናይ ሎሚ ዘለና ትሕዝቶ ኣብዚ ይፍጸም። ስጋብ ኣብ ዝመጽእ ብሰላም እንራኸብ ደሓን ቀንዩ።